بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ سلام الله عليكم ورحمته وبركاته. أما بعد، ኣብ ሙሉእ ዓለም ዘለኹም ክቡራት ኣሕዋትን ኣሓትን፣ እቲ ትሕዝቶና ከምቲ ትፈልጥዎ ብዛዕባ ሓዲስ ናይ ሰይድና ሙሓመድ ሰለላሁ ዐለይሂ ወሰለም في صحيح البخاري በጺሕና ኣብ باب خوف المؤمن من أن يحبط عمله وهو لا يشعر. وقال إبراهيم التيمي: ما عرضت قولي على عملي إلا خشيت أن أكون مكذبا. وقال ابن أبي مليكة: أدركت 30 من أصحاب النبي صلى الله عليه وسلم كلهم يخاف النفاق على نفسه، ما منهم أحد يقول إنه على إيمان جبريل وميكائيل. ويذكر عن الحسن: ما خافه إلا مؤمن ولا أمنه إلا منافق. وما يحذر من الإصرار على النفاق والعصيان من غير توبة، لقوله تعالى: ولم يصروا على ما فعلوا وهم يعلمون. وذكر بسنده الإمام البخاري رحمه الله تعالى قال: حدثنا محمد بن عرعرة قال: حدثنا شعبة عن زبيد قال: سألت أبا وائل عن المرجئة فقال: حدثني عبد الله أن النبي صلى الله عليه وسلم قال: سباب المسلم فسوق وقتاله كفر. እዚ ሓዲስ እዚ ክቡራት ሰማዕትና፣ ብዛዕባ ናይ كتاب الإيمان باب خوف المؤمن. كتاب الإيمان باب خوف المؤمن. خوف المؤمن من النفاق. يعني ይብለካ ኣሎ ኣብዚ ቦታ እዚ ክዝክረልካ እየ፣ ዝወረደ ካብ ዘረባ ናይ ሰይድና ሙሓመድ ሰለላሁ ዐለይሂ ወሰለም፣ ከምኡ እውን ካብ ዘረባ ናይ ዑለማ፣ እቶም ቀዳሞት ዑለማ በዓል ሰሓባ፣ ታቢዒን ዝቐደሙና፣ ብድሕሪኦም ዝመፁ ክሳዕ እዚ ዘበን እዚ ክዝክረልካ እየ ብዛዕባ ከመይ ገይሮም ይፈርሑ ነይሮም ናይ ኒፋቅ። ኒፋቅ ብጣዕሚ የፍርሖም እዩ ነይሩ። ኒፋቅ እንታይ ማለት እዩ? ኒፋቅ ብኣፍካ ክትኣምን፣ ብልብኻ ክትክሕድ። ወልዕያዙ ቢላህ። እቶም ብኣፎም ኣሚንና ኢና ዝብሉ፣ ብልቦም ክሒዶም ከለዉ፣ እዚኦም ሙናፍቂን ይበሃሉ። ኣሳስን እቲ ኒፋቅ ካብ ምንታይ እዩ መፂኡ? ካብ ነፈቅ። ነፈቅ ከዓ ትሕቲ መሬት ዝኳዓት ነፈቅ ይበሃል። إن ابتغيت نفقا في الأرض أو سلما في السماء። ነፈቅ ማለት يعني ኣብ ማእከል መሬት ኩዒትካ መንገዲ ክትገብር። እዚ ሕጂ ፈሕቡእ ስለ ዝኾነ፣ ልክዕ ከዓ እቲ ካሕዲ ስለ እተሓበአ ኣብ ልቢ፣ ረበል ዓለሚን ኒፋቅ ኢልዎ። إذا جاءك المنافقون قالوا نشهد إنك لرسول الله والله يعلم إنك لرسوله والله يشهد إن المنافقين لكاذبون። ርኢኹም? ብኣፎም ስለ ዝብሉ ኣሚንና፣ ብልቦም ስለ ዝክሕዱ፣ ረበል ዓለሚን ሓሰውቲ ለያቡ ከም ምዃኑ ኣፈዲሕዎም ማለት እዩ። ሕጂ እዚ ብዘበን ሰይድና መሓመድ ሰለላሁ ዐለይሂ ወሰለም ብዙሓት ነይሮም። ይምክን ሓደ ሲሶ ኣኽሉ ነይሮም። ወመራሒ ናቶም ዓብዱላህ እብን ኡበይ እብን ሰሉል እዩ ነይሩ። እዚ ሰብ እዚ መራሒ ናይ መዲና ሙነወራ፣ ብዘበን ናይ መጀመርያ ክኣትውሉ ከለዉ ሰይድና መሓመድ ሰለላሁ ዐለይሂ ወሰለም ሓደ ካብቶም ዓበይቲ መራሒ ዝሰምዑሉ ዝነበሩ እዩ ነይሩ ሰይድና መሓመድ ዐለይሂ ሰላቱ ወሰላም። ሰይድና መሓመድ ምስ መፁ ኣክንዲ ብሰይድና መሓመድ ድኣምን ከም በዓል ሳዕድ ብን ሙዓዝ፣ ከም በዓል ኡሰይድ ብን ኹደይር እዮም፣ ዓበይቲ ሰባት እዮም ነይሮም። እዚ ሰብ እዚ ክሒዱ። ሕጂ እቲ እስልምና ክብርትዕ ምስ ረኣዮ ብልቡ ክሒዱ፣ ብኣፉ ግን ኣስሊምና ብል። ሕጂ ሕማቕ ዘረባ ትሰምዓሉ፣ ብወረ ወረ፣ ብወረ ወረ ሕማቕ ዘረባ ይሰድድ። ከመይ መሰለክ ይብል፣ لنخرجن الأعز منها الأذل። ያዕኒ ካብ መዲና ሙነወራ سنخرجن الأعز ንነፍሱ ማለት እዩ። ያዕኒ እቶም ሓየልቲ ነቶም ድኹማት ክሰጉዎም እዮም። لنخرجن ያዕኒ ክነውፅኦም ኢና። ካብ ምንታይ? ካብ መዲና ሙነወራ። الأعز ንሳቶም ነፍሱ እቶም ሰዓብቲ ናቱ። ليخرجن الأعز منها الأذل። أذل ከዓ ንበዓል ሰይድና መሓመድ ዓለይሂ ሰላቱ ወሰላም ኢሎም ማለት እዩ። ሕጂ ዘረባ እዚ ሙእምን ኣይብሎን እዩ። ላኪን ሙናፍቕ ካፍር ይብል። ከመይ ገይሩ ሙእምን ንሰይድና መሓመድ ሰለላሁ ዐለይሂ ወሰለም ክፀርፎም? ሪኢኹም? ክሳዕ ክንዲ እዚ እዩ ነይሩ። ድሕራ ከኣብሉ፣ لا تنفقوا على من عند رسول الله حتى ينفضوا። ያዕኒ ንሰይድና መሓመድ ሰለላሁ ዐለይሂ ወሰለም ሲ ገንዘብ ከይተውፅኡ፣ ገንዘብ ንሰይድና መሓመድ ከይተውፅኡ። ወንምንታይ? ምእንትን ድሕሪ ደኣ ገንዘብ ተውፂእኩም ክተርእዮም፣ ክሕይሉ እዮም፣ ኣብ ፅቡቕ ክበፅሑ እዮም። ስለዚ ነዚ ነገር እዚ ኣርሕቑ። እዚ እዩ ስራሕ ናይ ሙናፍቂን። ወለሚ ድማ ነዚ ኩሉ ሙኣሰሳት ኸይርያ ዝሰርሕዎ ዘለዉ እቶም ሰናይ ተግባር ኣይትሃብዎም ገንዘብ። እዚኣቶም ኢርሃቢን እዮም፣ እዚኣቶም ሓምሻይ መስርዕ እዮም፣ እዚኣቶም ከምዚ እዮም ኢልካ ምክፋእ፣ እቶም ኩሎም ሰናይ ተግባር ዝገብሩ ምክፋእ። ንምንታይ? ሊኣነ እዚኣቶም ነቲ ዲን ስለ ዘዘውትሩ፣ ናይ እስልምና ነገር ስለ ዘርእዩ፣ ኣብ ፅቡቕ ነቲ ዲን ልእስላም ስለ ደብፅሑ፣ ሙናፍቕ እዚ ክዝውተር ኣይደልይን እዩ። ኣይደልይን እዩ ሙናፍቕ፣ ወልዕያዙ ቢላህ። ሊዛሊክ ኩሉ ሻዕ ሙናፍቕ ነዚ ነገር እዚ ይዋግኦ። ወእቶም ከሓድቲ ናይ ረቢ የሁድ ይኹኑ ክርስታን ሓዎም እዩ፣ ሕውነት ኣለዎም ምስዚኣቶም። ሓቂቀተን ያ ጀማዓ። ሊዛሊክ ንቁርኣን ከሪም ክዋግእዎም ከለዉ እቶም ክርስታን፣ እቶም የሁድ፣ እዚ ኣስላማይ ድብለካ ምስኣቶም ጠጠው ብል ኣንጻር ናይ እስልምና። ወነቶም ኣሕዋቱ ንቁርኣን ዝካትዑ፣ ንቁርኣን ዝከላኸሉ፣ ብሰንኪ ቁርኣን ዝካትዑ፣ ነዚኣቶም፣ እዚኣቶም ኢርሃብይን እዮም፣ እዚኣቶም ኢኽዋን እዮም፣ እዚኣቶም ገለ እዮም ኢሉ የካፍእ። እዚ ስራሕ ናይ ሙናፍቂን። لا تنفقوا على من عند رسول الله። ሙናፍቅ ድማ في الدرك الأسفل من النار እዩ። እዚ ዘረባ ናይ ረብል ዓለሚን ስብሓነ ወተዓላ ኣብ ቁርኣን ከሪም፣ ምስ ሞተ እዚ ሙናፍቅ እዚ ኩሉ ሻዕ ኢዱ ምስቶም ኩፋር ዝገብር፣ ምስቶም ጸላእቲ ናይ እስልምና ንዓኣቶም ዝከላኸል፣ ሕማቕ እንዳገበሩ ከለዉ፣ ሕማቕ እንዳኣሰሩ ከለዉ፣ ነቶም መሻይኽና፣ ነቶም ዑለማእና ምስኦም ዝኸውን እዚ ሙናፍቅ እዩ። ከመይ ጌርካ ከምዚ ትብል? ሓቂ እንድሕር ደይ ትዛረብ ተኾንካ፣ ከምቲ ግቡኡ ኣስላማይ ኾንካ፣ ነዚ ዲን ደይ ትከላኸሉ እንድሕር ኮንካ፣ እንታይ ደኣኒ ብሽም ኣስላማይ ተባሂልካ ኮንካ? ወይ ድማ ከም ሰብካ ድማ ኣፍካ ሓዝ። ኣፍካ ሓዝ ከም ሰብካ ስቕ በል። እወ፣ እቲ እስልምና፣ እቶም ኣስላም ሎሚ ደኺሞም ስለ ዘለዉ፣ ሓይሊ ስለ ዘየለ፣ እንድሕር ተዛሪብካ ክኣስሩኻ እዮም፣ ክቐትሉኻ እዮም፣ ከባርሩኻ እዮም፣ ኣፍካ ሓዝ። ላኪን ምስቶም ግፍዐኛታት ኮንካ፣ እወ፣ እዚ ሰብኣይ እዚ ሕማቕ ገይሩ እዩ፣ እወ፣ እዚ ሰብኣይ እዚ ኣቢሉ እዩ፣ ንሕና ምስ ሻዕብያ ኢና፣ ንሕና ምስ ህዝባዊ ግንባር ኢና ክትብል ከለኻ ተጠንቀቕ። እዚ ዓብዪ ኒፋቅ እዩ፣ ዓብዪ ኒፋቅ እዩ፣ ሙሲባ እዩ እዚ። ክሱሰን ኣንጻር ናይ እስልምና ክመጽእ እንከሎ፣ ኣንጻር ናይ እስልምና ከምዚ ሕና ንሪኦ ንሰምዖ ዘለና ዋድሕ ዘረባ። ሕጂ ተመልከት፣ ኒፋቅ ሙንከር እዩ። إن المنافقين في الدرك الأسفل من النار ኢሉ ክቡር ጎይታ። ክወስፎም ከሎ ኣብ ቁርኣን ከሪም ትግረም ኢኻ ናይ ሙናፊቂን። يعني لا إلى هؤلاء ولا إلى هؤلاء، مذبذبين بين ذلك، لا إلى هؤلاء ولا إلى هؤلاء. ላ ክስታናይ እዩ፣ ካሒድ እዩ ከይትብሎ፣ ኣነ እስላማይ የብለካ። ላ ድማ ኣስላማይ እዩ፣ ማሻ ኣላህ ተሪር እዩ ከይትብሎ ድማ ምስቶም ክስታን ጠጠው ብል፣ ኣንጻር ምስቶም ግፍዕኛታት ክስታን እኳ ንብል፣ ላኪን ምስቶም ግፍዕኛታት ክስታን ምስቶም ጠጠው ኢሉ፣ ንዓኻ ዋግኣካ። ምኢርካ ነዚ ሕጂ لا إلى هؤلاء، لا إلى هؤلاء ከምቲ ረበል ዓለሚን ዝበሎ ስብሓነሁ ወተዓላ። ስለዚ፣ እዚ ነገር እዚ ብጣዕሚ የፍርሕ ስለ ዝኾነ ክዝክረልኩም እየ። ኣብዚ ከመይ ብጣዕሚ ይፈርሕዎ ነይሮም ሰሓባ፣ ብጾት ናይ ሰይድና መሓመድ ዓለይሂ ሰላም ንኒፋቅ ብጣዕሚ ይፈርሕዎ እዮም ነይሮም። ኣብዚ ዝብለካ፣ ኢማም ኣልቡኻሪ እንታይ ይብል? ኣብዚ ማዕጾ እዚ ክዝክረልካ እየ ኣንታ ሙእምን ዝኾንካ፣ مجموعة من الآثار والأحاديث ዘረድኣካ ብጣዕሚ ኒፋቅ ዓቢ ሓደገኛ ከም ምዃኑ። እዚ ኸዓ ኣብ ኪታብ ናይ ኢማን ኣብ ማዕጾ ወይ ኣብ ዓንቀጽ በሎ ኣብ ታሽሙ በሎ፣ ኣልሙሂም ኣብዚ መጽሓፍ እዚ ይዝክረልካ ኣለኹ ብዛዕባ ናይ ኢማን። ሙእምን ክበሃል እንከሎ ፈራሕ ካብ ኒፋቅ ማለት እዩ። ይሃድም፣ ይሃድም ሙናፍቅ ከይከውን። قال إبراهيم التيمي፣ እዚ ሓደ ካብቶም ዑለማ ናይ ሰለፍ ቅድሚ ሕጂ፣ ነዋሕቲ ቅድሚ ብነዊሕ ግዜ ድመፁ ማለት እዮም። ما عرضت قولي على عملي إلا خشيت أن أكون مكذبا. ሪኢኻ? ما عرضت፣ ያኒ ኣነሲ ክሰርሕ እንከለኹሲ እቲ ዝብሎ ብኣፈይ፣ እቲ ስራሐይ ዝሰርሖሲ ሙናፍቅ ኮይኑ ይስምዓኒ። ብጣዕሚ ይሓዝን ኢልካ። ኣነ ዝብሎ፣ ምስቲ ተግባር ናተይ ከወዳድሮ ከለኹሲ ድኹም ኮይኑ ይስምዓ። መዓይ ንሕጂ ሰብኣይ እዚ እብራሂም ኣተይሚ ሓደ ካብቶም ዑለማ እዩ። ብጣዕሚ ሰራሕተኛ፣ ሰጋዳይ፣ ጸዋማይ፣ ዓሊም እዩ። ላኪን ምን ክቱር ምፍራሕ ናይ ኒፋቅ ከም ዝብል ነይሩ። ካልኣይ ድማ፣ وقال ابن أبي مليكة፣ እዚ ድማ ሓደ ካብቶም ዓበይቲ ዑለማ ፈላጣት ናይ እስልምና እንታይ ይብል ነይሩ? أدركت 30 من أصحاب النبي صلى الله عليه وسلم كلهم يخاف النفاق على نفسه. ኣነሲ ኢልከ ታቢዒ እዩ፣ እዚ ታቢዒ፣ ያኒ ብድሕሪ ሰሓባ ዝመፀ ማለት እዩ። ሰይድና መሓመድ ምሻ ኣለዉ፣ ሰሓባ ኣለዉ፣ ደቂ ናይ ሰሓባ ታቢዒን ይበሃሉ። እዚ እብን ኣቢ ሙለይከ እተባሃለ፣ ኣነሲ 30 ዝኸውን ሰሓቢ ብጾት ናይ ሰይድና መሓመድ፣ ሰይድና መሓመድ ዘረኣዩሲ፣ ኩላቶም ብጣዕሚ ካብ ኒፋቅ ይፈርሑ ነይሮም። ሙናፍቂን ከይኮኑ ይፈርሑ ነይሮም። ኩሎም። ኣላህ፣ ኣላህ። ሰሓባ ሪድዋኑላሂ ዓለይሂም ንሰይድና መሓመድ ዝረኣዩ፣ ምስኦም ተዋግኡ፣ ሙናፍቂን ከይኮኑ ይፈርሑ ነይሮም። ሓታ ዑመር እብን ኸጣብ፣ ሓደ መንገዲ እንድሕር ደኣ ዑመር ሒዙ፣ እዚ ካልኣይ መንገዲ እዩ ድሕዝ ሸይጣን ኢልካ። ካልኣይ መንገዲ ምስ ዑመር እብን ኸጣብ ኣብ መንገዲ ናይ ሸይጣን ኣይርከብን ኢልካ። ወሸይጣን ኣብ መንገዲ ናይ ዑመር ኣይርከብን፣ ይሃድም። እዚ ሰብ እዚ ዑመር፣ እዚ ኩሉ ኢማን እንከለዎ፣ እሞ ሳልሳይ ሰብኣይ እንከሎ ኣብዚ ዲን ኣልኢስላም ካብ ኒፋቅ ክፈርሕ ነይሩ። ንሑዘይፋ ብን ልየማን በዓል ምስጢር ናይ ረሱልላህ ዝእክብ ዝነበረ ይብሎ ነይሩ፣ يا حذيفة، هل عدني رسول الله صلى الله عليه وسلم من المنافقين؟ ኣነሲ ካብቶም ሙናፊቂን ሽም ዘኪሮምኒ ነይሮም ሰይድና መሓመድ ዓለይሂ ሰላቱ ወሰላም? እዚ ኸዓ እንታይ ኣረዳእካ? ሰይድና መሓመድ ንማንም ሰብ ኣይኮነን ምስጢር ናቶም ህቡ ነይሮም። እዚ ሕጂ ክንብል ንኽእል ረኢስ ኣልእስትኽባራት ብዘበን ሰይድና መሓመድ መን እዩ? ሑዘይፋ። ራይ ከዓ ንማንም ሰብ ኣይኮንኳን ኣብ እዝኑ ሕሹኽ ትብሎ። ገሊኡ ኣሎ ዝዓቁር፣ ካብ ኣፉ በፍጹም ከውፅእ ኣይክእልን እዩ ቃል። ገሊኡ ኣሎ ድማ ስቕ ኢልካ ኪታብ መፍቱሕ ከምቲ ዝብልዎ ነዚ ነግር፣ ነዚ ነግር ኣብ ኣፉሲ ክእክብ ደይክእል። ሕጂ እምበኣር ሰይድና መሓመድ ዓለይሂ ሰላቱ ሰላም ምስጢር ናቶም ንኣቡበክር ኣይነገሩን፣ ወላ ንዑመር፣ ወላ ንዑስማን ብን ዓፋን፣ ወላ ንዓሊ ብን ኣቢ ጣልብ። እዚኣቶም ያኒ ብጣዕሚ እቶም ዓበይቲ ሰሓባ እንከለዉ ንመን ነግር ነይሩ? ንሑዘይፋ እብኑ ልየማን ረዲየላሁ ዓንሁ ወኣርዳህ። ሕጂ ዑመር ይብሎ፣ ስማዕ እስኪ፣ ኣነሲ ካብቶም ሙናፊቂን ዘኪሮምኒ ሰይድና መሓመድ ኣይዘከሩንን ይብሎ ነይሩ። ምኽንያቱ ሰይድና መሓመድ ዓለይሂ ሰላቱ ወሰላም ኩሎም እቶም ሙናፊቂን ይፈልጦም እዩ ነይሩ። በዓል ዓብዱላህ ብን ኡበይ ብን ሰሉል፣ በዓል እከለ፣ በዓል እከለ፣ ኩሎም በሽማቶም ገይሩ ይነግሮም ነይሩ ንሑዘይፋ። ሓታ ገሊኦም ይብሉ ነይሮም፣ ሑዘይፋ ዝሰገደላ ጀናዛ ንሰግድ ነይርና፣ ሑዘይፋ ደይቀረባ ኣይንቀርብን ነይርና። ወሰይድና መሓመድ ዓለይሂ ሰላም ነዞም ሙናፊቂን እዚኣቶም ከም ኣስላም ገይሩ እዩ ዝተዓማመል ነይሩ ምስኦም። መዓ ንፈልጥ እዩ ኩፋር ከም ምዃኖም። ላኪን ማዳም ንሳቶም ብኣፎም ንሕና ኣስላም ኢና ኢሎም፣ ከም ኣስላም ኢኻ ትጠብ። ሓታ ዓብዱላህ ብን ኡበይ ብን ሰሉል ክመውት ከሎ መዓልቲ ምስ ሞተ፣ መዓ ኢኑ ካፍር እዩ። ላኪን ሰይድና መሓመድ ዓለይሂ ሰላቱ ወሰላም ከይዶም ኣላሁ ኣክበር ኢሎም ሰጊዶምሉ። ያው ከማነይ ኣብ ጉድጓድ ምስ ኣእተውዎ ኣውፅዎ ኢልዎም ሰይድና መሓመድ። ኣውፂኦሞ፣ ፈክዳኖም ኣውፂኦም ሰይድና መሓመድ በቲ ክዳኖም ሸፊኖሞ፣ ወኣብ ብርኮም ኮፍ ኣቢሎም ድማኒ ቀሪኦም ቱፍቱፍ ኢሎምሉ። ኩሉ እዚታት ለዓለ ላህ ኣን የርሓመሁ። ወሓታ ክሰግዱ እንከለዉ ዑመር ብን ኸጣብ ኮርዮም፣ ከመይ ጌርካ ነዚ ሙናፍቅ እዚ ትሰግደሉ? ከመይ ጌርካ ትሰግደሉ? ኢሉ ዑመር ብን ኸጣብ ብጣዕሚ ንሰይድና መሓመድ ከምዚ ኢሉ ንሂሩ ተዛሪቡ። ዑመር ብን ኸጣብ ኣብ ሃይማኖት ሸዲድ እዩ ነይሩ፣ ረዲየላሁ ዐንሁ ወኣርዳ። ፈኢሎሞ ሰይድና መሓመድ ዓለይሂ ሰላቱ ወሰላም፣ ረበል ዓለሚን ኢሉ፣ إن تستغفر لهم 70 مرة فلن يغفر الله لهم። ኣነ ኸኣ ተረዲእኒ ዝያዳ ካብ 70 እንተ ደኣ ወሲኸሲ ረቢ ክሳምሖም እዩ። ፈመዳም ረበል ዓለሚን ኣይከለኣንን፣ ስለዚ ኣነ ክሰግደሎም እየ። ዳሕራይ ኣያ ወሪዳ፣ ولا تصل على أحد منهم مات أبدا ولا تقم على قبره። እዚኣ ምስ ወረደት ሰይድና መሓመድ ገዲፎሞ ናብ ሙናፍቕ ምስጋድ። ሙናፍቕ ተኾይኑ ኣይሰግዱን ነይሮም ሰላተል ጀናዛ። ክቡራት ሰማዕትና ኣሕዋትን ኣሓትን፣ እዚ የረድኣካ ኒፋቅ የፈራርሓካ ከም ምዃኑ። ما خافه إلا مؤمن ولا أمنه إلا منافق ኢልካ። እዚ ከላም ናይ መን እዩ? ናይ ኣልሓሰን ኣልበስሪ። ኣብዚ ድማ ኢልካ፣ ما منهم أحد يقول إنه على إيمان جبريل وميكائيل። ያዕኒ ሰሓባ ረድዋኑላሂ ዓለይሂም ይብሉ ነበሩ፣ ኣነስ ኢማነይ ከም ኢማን ጅብሪል እዩ፣ ኣነስ ኢማነይ ከም ኢማን ሚካኢል እዩ ይብሉ ነበሩን። ጅብሪል ዓለይሂ ሰላም ትፈልጥዎ ኢኹም፣ መራሒ ናይ መላኢካ። ወሚካኢል ድማ ሓደ ካብቶም ዓበይቲ መራሕቲ ናይ መላኢካ እዩ በርዱ፣ ላኪን ትሕቲ ጅብሪል ዓለይሂ ሰላም እዩ። ኢዘን እዚኣቶም ሲ ሰሓባ ከምዚ ኢሎም ንነፍሶም ይወቕስዎ ይነበሩ፣ ንነፍሶም ሲ ይንእድዋ ኣይነበሩን። ከምኡ እውን ኣልኢማም ኣልሓሰን ኣልበስሪ፣ እዚ ኸዓ ሓደ ካብቶም ዓበይቲ ዑለማ ናይ ታቢዒን ዝነበረ፣ ይብል፣ ما خافه إلا مؤمن ولا أمنه إلا منافق። ኣነ ሙእሚን እየ ዝብል እዚ ጌገኛ እዩ። ኣነሲ ሙናፍቅ እየ ክኸውን፣ ረቢ ቀበለለይ ኢሉ ዝፈርሕ ድማ እዚ ሙእምን እዩ። ስለዚ ኩሉ ሻዕ ሙእምን ፈራሕ እዩ። ኣነሲ ጽቡቕ ኣለኹ፣ ኣብ ጽቡቕ ይኸይድ ኣለኹ ኣይብልን እዩ ሙእምን። ኣላሁ ኣዕለም፣ ረቢ ቀበለልና፣ ረቢ ስተረና። ኣላሁ ኣዕለም፣ ንሕና ሙእምኒን ዲና፣ ይፈትወና ንረቢ፣ ይጸልኣና፣ ኣላሁ ኣዕለም። ላኪን ኼር ንምነ እዩ ዝብል ሙእምን። ከመጺሉ ኣይብለካን፣ ኣነ ሙእምን እየ፣ ኣነ ስራሐይ ከም በዓል ኣቡበክርን ወዑመር እዩ ኣይብልን እዩ ሙእምን። ሙእምን ኩሉ ሻዕ ፈራሕ እዩ። والذين يؤتون ما أتوا وقلوبهم وجلة أنهم إلى ربهم راجعون። ጸወታ ኣይኮነን። ኩሉ ዓመል ሳልሕ ገይሩ፣ ኣላሁ ኣዕለም ይቅበለ። ربنا تقبل منا إنك أنت السميع العليم እዩ ዝብል ኣስላማይ። ናም። ወላኪን እዚ ክንብል ከለና፣ ማዕናቱ ኣነስ ኣስላማይ ኣይኮነን ኣይትበል ኣይኮንካን። ላ፣ እቲ ካልእ እዩ። እቲ ካልእ እዩ። ኣብ መንጎ ማእከል ክስታን ክትከውን ከለኻ፣ ኣብ መንጎ ማእከል የሁድ ክትከውን ከለኻ፣ ኣብ መንጎ ማእከል ደይሰግዱ ክትከውን ከለኻ፣ ኣነ ሙስሊም እየ፣ ኣነ ኣስላማይ እየ፣ ስጋ ሓሰማ ኣይበልዕን እየ፣ መስተ ኣይሰትይን እየ፣ ኣንስቲ ዘይናተይ ኣይቀርበንን እየ፣ إنني من المسلمين። እንታይ ትብል እታ ኣያ في سورة فصلت؟ ومن أحسن قولا ممن دعا إلى الله وعمل صالحا وقال إنني من المسلمين። ኣነ ኣስላማይ እየ ይብል። ስለዚ እዚ ድማ ሙናፍቅ وما يحذر من الإصرار على النفاق والعصيان من غير توبة። ሙናፍቅ ኩሉ ሻዕ መስተ ክሰቲ እንከሎ፣ ሓጥያት ክገብር ከሎ ኣይግድሾን፣ ኣይግድሾን። ረቢ ሳምሖ ወላ ኣይሳምሖን፣ ኩሉ ሻዕ ሕማቕ ክገብር፣ ኩሉ ሻዕ ኣይስከፍን። ላኪን ሙእሚን ሸተት ኢሉ ክወድቕ ይኽእል እዩ። ላኪን ሸተት ኢሉ ክወድቕ እንከሎ፣ ውይ ወዲቐ ተጋግየ ኢሉ እስትቕፋር ይገብር። لذلك እዛ ኣያ እዚኣ ዘኪርና፣ ولم يصروا على ما فعلوا وهم يعلمون። ሙክተሰር ናይቲ ኣያ እያ። والذين إذا فعلوا فاحشة أو ظلموا أنفسهم ذكروا الله فاستغفروا لذنوبهم ومن يغفر الذنوب إلا الله ولم يصروا على ما فعلوا وهم يعلمون። እዚ መግለፂ እዚ ናይቶም ሙእሚኒን ወሙእሚናት። ጓል ኣንስተይቲ ሸተት ኢላ ክትወድቕ ትኽእል እያ። ሕማቕ ትወድቕ፣ ሕማቕ ትገብር ትኽእል፣ ሕማቕ ትኽደን፣ ጥራሓ ትወፅእ። ላኪን ዳሕራይ ትዝከር፣ ዋይ እንታይ ደኣ ገይረ ኣነሲ፣ ሕማቕ ገይረ፣ ኦ ክቡር ጎይታይ ኣሳምሐኒ፣ ክቡር ጎይታይ ቶባ ኢለ እየ ድሕሪ ኢላ ረብል ዓለም ይቕበለላ። ምሉእ ለይቲ ክትስዕስዕ ሓዲራ ምስ ሰብኡት ኣብ መርዓ፣ ዳሕራይ ንግሆ ምስ ኮነ أستغفر الله العظيم ሕማቕ ገይረ ሓዲረ፣ ኣይ اللهم ኣሳምሐ። እዚኣ ሙእሚና። ደይጋገ ሰብ የለን፣ ደይጋገ ሰብ የለን። ወላ ሙእምን እውን ሸተት ኢሉ ክወድቕ ክኽእል እዩ፣ እማ መስተ፣ ምንዝርና ወይ ሕምየታ ወይ ገለ። ላኪን ተውባ ብል፣ ቀልጢፉ ይምለስ፣ ቀልጢፉ። እዚ ሙእምን እዩ። ኣማ እንድሕር ደይግድሾ ኮይኑ፣ ሎሚ ሳዕሲዓ፣ ጽባሕ ድማ ትስዕስዕ፣ ድሕሪኡ ኸዓ ትስዕስዕ፣ ወላ እዚ ዕጅብ ኣይብላን፣ እዚኣ والعياذ بالله ሙናፊቃ ከይትኸውን ትፈርሕ ኣላ። لأن እዚ صفات المنافقين፣ መግለጽታት ባህርያት ናይ ሙናፊቂን፣ ኣብ ማዕስያ እንድሕር ኣትዮም ኣይግድሾምን እዩ። والمؤمنون ኢልካ፣ والمنافقون والمنافقات بعضهم من بعض يأمرون بالمنكر وينهون عن المعروف። ሪኻ? والمنافقون والمنافقات يأمرون بالمنكر። ሙንከር፣ ሙናፍቅ። أنا أتكلم عن منافق። والمنافقون والمنافقات يأمرون بالمنكر وينهون عن المعروف ويقبضون أيديهم نسوا الله فنسيهم إن المنافقين هم الكافرون። ሪኹም? ኣብቲ ላኪን ናይ ሙእምን፣ والمؤمنون والمؤمنات بعضهم أولياء بعض يأمرون بالمعروف وينهون عن المنكر ويقيمون الصلاة ويؤتون الزكاة ويطيعون الله ورسوله أولئك سيرحمهم الله إن الله عزيز حكيم። ማለት እዚ መግለጽታት ናይ ሙናፊቅ እዩ ዝብለካ ዘለኹ። ሕጂ እዚታ እንዳረኣና ከለና፣ እሂ ሸኽ ኣደም ሻዕባን ኣሲሮምልና፣ እሂ ቁርኣን ከሊኦምልና፣ እሂ 3000 ዝኾኑ ተምሃሮ ከሊኦምልና ቁርኣን ንምምሃር። ኣስላማይ መፂኡ ነዚኣቶም ክዳፍዓሎም ከሎ፣ ነዚኣቶም እወ ከምዚ እዩ ገይሩ ስለ ዝገበረ ገለመለ፣ እዚ ሙናፍቅ ክኸውን ትፈርሓሉ። ከመይ ጌርካ ሕማቕ እንዳገበሩ ከለዉ፣ እዚ መንግስቲ እዚ ሕማቕ እንዳገበረ እንከሎ፣ ንሕና ነስላም እንዳተዋግኣና እንከሎ፣ ከመይ ጌርካ ነዚ ትከላኸል? እዚ ዓብይ ሙንከር እዩ፣ ዓብይ ሙንከር እዩ። قال الإمام البخاري رحمه الله تعالى: باب خوف المؤمن. وبه قال حدثنا محمد بن عرعرة قال حدثنا شعبة عن زبيد قال سألت أبا وائل عن المرجئة فقال حدثني عبد الله أن النبي صلى الله عليه وسلم قال: سباب المسلم فسوق وقتاله كفر. እንታይ ማለት እዩ እዚ ሓዲስ እዚ? ለካ ኣሎ፣ ዙበይድ ተባሃለ ዓለም ንሓደ ዓለም ኣባ ዋኢል ተባሃለ عن المرجئة ሓቲትዎ። ሙርጂኣ ሲ ተወት እዮም። ሙርጂኣ ተወት እዮም። ሙርጂኣ እዚኣቶም ግሩፕ ክንብሎም ንኽእል፣ ጀማዓ ክንብሎም ንኽእል፣ ብዘመን ሰሓባ ዝነበሩ፣ ድሕሪ ሰሓባ ዝመፁ፣ ኣብ ዘመን ታቢዒን፣ ኣስላማይሲ لا إله إلا الله محمد رسول الله ተይሉ እኹል እዩ፣ ሙእምን እዩ ዝበሃል። ሙእምን እዩ ዝበሃል። ኣይስገድ፣ ኣይፁም፣ ኣይሓጅጅ ብዘየገድስ። ኣላህ ከይሰረሐ ከይፀዓረ ሙእምን ኢልኩሞ? እወ። እዚኣቶም ሕጂ ፊርቃ ዳላ እበሃሉ። ያዕኒ ካብ መንገዲ ሰይድና መሓመድ ዓለይሂ ሰላቱ ሰላም ፍንትት ኢሎም ዝወፁ እዮም። እዚኣቶም ምስቲ ኢማን ናይ ሸይጣን ፍልልይ የብሎምን። ላን ሸይጣን ረበል ዓለሚን ሓደ ክቡር ጎይታ ከም ምዃኑ ይኣምን እዩ። እዚኣቶም ከዓ ከምኡ ከዓ ይኣምኑ እዮም። ላኪን ሸይጣን ረበል ዓለሚን ስገድ ኢልዎ ኣይሰግድን ኢሉ ይኣብሉ። እዚኣቶም ድማ ረቢ ስገድ ኢልዎም ኣየድልን እዩ ምስጋድ፣ ኣየድልን እዩ ምፃም፣ ኣየድልን እዩ ሓጅ ኢሎም። እኹል እዩ ላኢላሃ ኢላላህ ሙሓመድ ረሱሉላህ ክትብል። እዚ ከዓ ሙንከር እዩ። ሙንከር እዚ ኮነን እስልምና። እስልምና ብኣፍካ ክትብል ኣሽሃዱ ኣን ላኢላሃ ኢላላህ ኣሽሃዱ ኣና ሙሓመድ ረሱሉላህ፣ ብተግባርካ ድማ ሓሙሽተ ወቅትኻ ክትኸድም፣ ከምኡ ከዓ ረመዳን ክትፀውም፣ ወዘካት ገንዘብካ ከተውፅእ፣ ወሓጅ ክትሕጅጅ። እዚ እንድሕር ጌርካ ሙእምን ትበሃል። እዚ ተደይ ጌርካ ላኪን ሙጀረድ እስላማይ ብሽም እዚ ሙናፍቅ ኮንካ ከይተርፍ ይፍርሓልካ። ለኣኑ ብሓቂ ብልብኻ ኢማን ተኣትዩ ክትሰርሕ ኢኻ። ኣልሙሂም እዚኣቶም ሙርጂኣ በሃሉ ነይሮም። ነስኣል ላህ ኣልዓፍያ ወሰላማ፣ ፊርቀቱን ዳላ። ወክቡራት ሰማዕትና ሓትን ኣሓትን ድማ ትፈልጡ ኢኹም፣ እነ ሰይድና መሓመድ ኢሎም እዚ ሃይማኖት እዚ እስልምና ኣብ 73 ክምቀል እዩ። የሁድ ኣብ 71 ተመቒሎም፣ ክስታን ኣብ 72፣ ኣስላም ከዓ ኣብ 73። ኩሉሃ ፊናር ኢላ ዋሒዳ ኢሎም። መን እያ ምስ በልዎም፣ እቶም ከምቲ ኣነ ዝነበርክዎ ምስ ሰሓባይ ዝነብሩ ንሳቶም እዮም ፍርቃ ናጅያ ኢሎም። እምበኣር ሕጂ እዚ ሰብ እዚ ሲ እቶም ሙርጂኣ ሲ ፍርቀቱን ዳላ እዩ ዝብል ዘሎ። ከመይ ገይሮም? ዳሕራይ እንታይ ኣምፅኡ? ዓን ዓብድላህ እብን መስዑድ ረዲየላሁ ዓንሁ ወኣርዳ ቃል ዝበልዎ ሰይድና መሓመድ፣ ሲባቡ ልሙስሊሚ ፍሱቅ ወቂታልሁ ኩፍር። ሕጂ የረድኦም እዩ ዘሎ። እንተ ደኣ ሰይድና መሓመድ ኣብዚ ዘለዉ ኣስላማይ ነስላማይ ሓዉ እንድሕር ደኣ ፀሪፍዎ፣ እዚ ፍስቂ ኢልካ። ኣንታ ወዲዛ ገለ፣ ኣንታ ወዲዛ ገለ ምስ ኢሎም ፃረፉ እዮም ኣብ ዓድና። እዚ ሕጂ ፍስቅ ይበሃል። ሕማቅ ክዛረብ ኣይደልን እየ ኣብዚ ቦታ እዚ፣ ያኒ ትፈልጥዎ ኢኹም። እታ ወዲዛ ገለመለ፣ እታ ወዲዛ ገለመለ ኢልካ ምፅራፍ፣ ወልዕያዙ ቢላህ፣ ሕማቅ ዘረባ፣ እዚ ፍስቅ ይበሃል። ፍስቅ ድማ ካብቲ መንገዲ ናይ ረበል ዓለሚን ምውፃእ ማለት እዩ። ኣልኹሩጁ ሚነ ኣጣዓ ብሉኻ፣ ኣው ኹሩጁ ሚነ ኣጣዓቲ ኢለ ልማዕስያ ፍስቅ ይበሃል። ዳሕራይ ወቂታልሁ ድማ ኩፍር። ያኒ ንሓውኻ እስላማይ ክትፀርፎ፣ እዚ ፍስቂ እዩ። ኣማ ክትቀትሎ እዚ ኩፍር እዩ። ኩፍር። እቲ ማዕስያ ንገዛ ርእሱ፣ ያኒ ደረጃት ኣለዎ ወይ ደረካት ኣለዎ። ደረካት ሓደ ቦታ ኣይኮነን። መሰለን ሽርኪ ወልዕያዙ ቢላህ ኩፍሪ፣ ካብኡ ዝገደደ ኒፋቅ። ኒፋቅ፣ ዳሕራይ ሽርኪ፣ ዳሕራይ እንታይ ይመፅእ? ከባኢረ ዝኑብ ይመፅእ፣ ዳሕራይ ሰጋኢረ ዝኑብ፣ ዳሕራይ ሃጠው ቆጠው፣ ኣጅሪ ዘይብሉ፣ ዘንቢ ዘይብሉ፣ ዳሕራይ ኣብኡ እንዳበለ እዚታት እቲ ደረካት ናይ ማዕስያ። ሕጂ ፍስቂ ድማ፣ ፍስቂ ድሕሪ ኩፍር ፍስቂ ድማ ዝበሃል ኣሎ። እቲ ኣብዚ ሰይድና መሓመድ የረድኡ እዮም ዘለዉ። እንተ ደኣ ብሙጀረድ ንሓደ ሲ ፍስቅ ተልካዮስ ከመይ ጌርካ ሙእምን ትብሎ? ድሕሪ ደኣ ተፃሪፉ ሓደ ንሓዉ፣ እዚ ፍስቂ ኢሎሞ ሰይድና መሓመድ። ከመይ ጌርካ ነዚ ፋስቅ እዚ ሙእምን ትብሎ? ሙእምን ኣይበሃልን እዩ። መዳም ሕማቕ ዘረባ የውፅእ ኣሎ ካብ ኣፉ፣ ሙእምን ክትብሎ ኣይትኽእልን ኢኻ። ወሴፍ ኣልዒሉ ድማ እንድሕር ንሓዉ ቀቲሉ፣ እዚ ካፍር እዩ። ኩፍር። እዚ ስራሕ እዚ ኩፍር እዩ። ርኢኻ? ሊዛሊክ እቲ ምቕታል ንሓውኻ እስላማይ ብደይ ሓቂ፣ ኣሽኳ እንዶ ንእስላማይ ሓታ ንክስታናይ ንየሁድ ብደይ ሓቂ ክትቀትሎ ኣይግባኣካን። ኣበደን። ሊዛሊክ ንሓውኻ እስላማይ ክትቀትል፣ ሙእምን ክትቀትል ሙሲባ እዩ። ረበል ዓለሚን ይብል፣ ومن يقتل مؤمنا متعمدا فجزاؤه جهنم خالدا فيها وغضب الله عليه ولعنه وأعد له عذابا عظيما። ዋው፣ ዋው፣ ዋው። መራ ከቢድ ዝኾነ መቕጻዕቲ። ሓታ ኻሊደን ፊሃ ኢልካ። ኣላህ ኣልዓፍያ ወሰላም። ከኣን ይብል፣ እቲ እዚ ንሓዉ እስላማይ ዝቐትልሲ፣ ካብ እስልምናሲ ዳርጋ ዝወፀ ይብለካ። ከኣኑ ከም ዝብል ኣሎ። ለኣኑ እቲ ኻሊድ ፊሃ ካፍር እዩ እምበሪ ኣብ ሓዊ ጀሃነም ኮፍ ዝብል ንዘልኣለም፣ ሙእምን ኮፍ ኣይብልን እዩ ንዘልኣለም። ተቐፂዑ እዩ ዝወፅእ። ላኪን ንሙእምን ሓዉ ዝቐትል ሙሲባ እዩ። ሕጂ እንታይ ከረድእ ደልዩ ዘሎ እዚ ኣቡ ዋኢል? ከምዚ እንዳበሉ ከለዉ ሰይድና ሙሓመድ ዓለይሂ ሰላም ንሓዉ ዝፀረፈ ፋሲቅ እዩ፣ ንሓዉ ዝቐተለ ካፊር እዩ፣ ከመይ ገይሮም እዚኣቶም ይብሉ ኣለዉ? ኢማን ሓደ እዩ፣ ወላ 1000 ሻዕ መስተ ስተ፣ ወላ ንሰብ ቅተል፣ ኢማን ሓደ እዩ፣ ኣይትቕየርን ኢኻ ዝብለካ። እዚ ጌጋ ከም ምዃኑ እዩ ከረድኣና ደልዩ። እዚ ስራሕ ናይ ሙናፍቂን እዩ፣ ስራሕ ናይ ሙእሚኒን ኣይኮነን። ሙእምን እንተ ደኣ ኮይኑ፣ ኩሉ ሻዕ ምስ ሙእሚኒን እዩ ዝኸውን። ካፍር ድሕሪ ኮይኑ ኸዓ፣ ሙናፍቅ ድሕሪ ኮይኑ ኸዓ፣ ምስቶም ሙናፍቂን እዩ ዝኸውን። يا أيها الذين آمنوا፣ እወ፣ እታ ኣያ الكريمة، أيبتغون عندهم العزة فإن العزة لله جميعا ትብል፣ في ሱረት ቀርኣልኩም ኣለኒ፣ ሰብሪ ግበሩ። ሱረት ኣኒሳእ። ሹፍ፣ እንታይ የረድኣካ እቲ ሙናፍቅ፣ ወልዕያዙ ቢላህ፣ ምስ ሙናፍቂን ከም ምዃኑ። ይብለካ፣ أعوذ بالله من الشيطان الرجيم. بشر المنافقين بأن لهم عذابا أليما. الذين يتخذون الكافرين أولياء من دون المؤمنين أيبتغون عندهم العزة فإن العزة لله جميعا. وقد نزل عليكم في الكتاب أن إذا سمعتم آيات الله يكفر بها ويستهزأ بها فلا تقعدوا معهم حتى يخوضوا في حديث غيره إنكم إذا مثلهم إن الله جامع المنافقين والكافرين في جهنم جميعا. ኣብዚ ርኢኻ ኣለኻ፣ ረበል ዓለሚን እንታይ ይብለና? بشر المنافقين بأن لهم عذابا أليما. መን እዮም? መን እዮም እዚኣቶም? ያዕኒ ብርቱዕ ቃንዛ ዘለዎም የውም ኣልቅያማ። الذين يتخذون الكافرين أولياء من دون المؤمنين። ኣሕዋቶም እዮም፣ ደገፍትን ሓገዝትን። ርኢኻ፣ ደገፍትን ሕማቕ እንዳገበሩ ከለዉ እቶም ኣይሁድ ወሰሃይና መፂኡ ሓደ ሼኽ ይብለካ፣ እዚ ዝገብርዎ ዘለዉ ደሓን እዩ፣ ንዓዶም እዮም ዝከላኸሉ ዘለዉ፣ በዓል ሓማስ ገገኛታ እዮም። እዚ ሙናፍቅ እዩ። ንሕዋቱ ጸሊኡ ምስ ሰሃይና ዝኸውን ሙናፍቅ እዩ። ዓድና ድማ እንዳረኣኹም ከለኹም ቁርኣን ይዕጾ፣ ትምህርትታት ይዕጾ፣ መሻይኽ ይእሰሩ፣ ምስ መንግስቲ ጠጠው ኢሉ ዝብለካ እዚ ሙናፍቅ ክኸውን ይፍርሓሉ። ኣነ እዚ ንምንታይ ይብለካ? ኣነ ምስ ባጉምባረ፣ ኣነ ምስ ኣሹመ ይብለካ። ሌ أيبتغون عندهم العزة። ያዕኒ፣ ምእንቲ ሓይሊ ንኽረክብ፣ ምእንቲ መንግስቲ ንኽትሕልዎ፣ ምእንቲ እንተኣሽሙ ንኽረክብ፣ أيبتغون عندهم العزة። ዒዛ፣ ያዕኒ ሓይሊ። ዳሕራይ ረበል ዓለሚን መሊሱ፣ فإن العزة لله جميعا። ሓይሊ ብሓቂ እምበኣር ናይ ረቢ እዩ ስብሓነ ወተዓላ፣ ንዘላዩ ይህቦ። ወክሱሰን ምስ ቁርኣን ድበኣስ፣ ምስ ቁርኣን ዝዋጋእ ኩሉ ሻዕ፣ ኩሉ ሻዕ ድኹም እዩ። ንቁርኣን ዘሕምቕ የለን። ንቁርኣን ዘሕምቕ የለን። እዚ ነገር እዚ እንድሕር ደኣ ዘይፈልጥዎ ተኮይኖም ታሪክ የንብቡ። ታሪክ ምስ ቁርኣን ኣይትበኣስ፣ ምስ ቁርኣን ኣይትዋጋእ፣ ምስ ዲን ልእስላም ኣይትዋጋእ። ወኢላ ንስኻ ኢኻ ካስር። ፊ ኒሃያ ረብ ልዓለሚን ስብሓነ ወተዓላ መንግስትኻ ክብትነልካ እዩ፣ ወሱልጣን ናትካ ክስሕቦ እዩ። ምስ ቁርኣን ትበኣስ ስለ ዘለኻ። ቁርኣን ከሪም ረብ ልዓለሚን ኢሉ እዩ፣ ኣነ ባዕለይ ድሕልዎ። መን ኣለዎ ሓይሊ ምስ ረቢ ክበኣስ ዝኽእል? ኢና ናሕኑ ነዘልና ዚክራ ወኢና ለሁ ለሓፊዙን። ግደፉ፣ ግደፉ፣ ንመሻይኽ ኣይትእሰሩ፣ ግደፉ፣ ንቁርኣን ኣይትኸልክሉ። ምስ ረቢ ትበኣሱ ኣለኹም፣ ረብ ልዓለሚን ከየጥፍኣኩም። ኢና ናሕኑ ነዘልና ዚክራ ወኢና ለሁ ለሓፊዙን ኢልካ። ግደፍ ዶ ቁርኣን? መስጊድ ሓራም ድሕር ተኪፍካዮ፣ መን ዩሪድ ብሂ ብኢልሓድን ብዙልምን ኑዚቅሁ ምን ዓዛብን ኣሊም ኢልካ። መስጊድ ሓራም፣ ኣልመስጂድ ኣልሓራም መካ ልሙከረማ፣ ብኡ ድሓስብ ከጥፍኦ ኢሉ ረብ ልዓለሚን የጥፍኦ። ቁርኣን ከሪም ካብ መስጊድ ሓራም ይበልፅ ወዩዓቢ። ንምንታይ? ለኣኑ ዲን ኣልእስላም ድሓዘ ስለ ዝኾነ። ኢና ናሕኑ ነዘልና ዚክራ ወኢና ለሁ ለሓፊዙን ኢልካ። ረብ ልዓለሚን ስብሓን ወተዓላ ክትክአሉ እዩ ነዚ ቁርኣን እዚ ንዕኡ ዝሕልዎ፣ ንዕኡ ምእንትኡ ድጋደል፣ ምእንትኡ ዝቃውም፣ ምእንትኡ ዘብል ክትስኡ እዮም እዚኣቶም። ተጠንቀቁ ይብለና ኣሎ ክቡር ጎይታ። ምስ ቁርኣን ኣይትበኣስ፣ መሻይኽ ናይ ቁርኣን ኣይትእሰር፣ ቀራእቲ ናይ ቁርኣን ኣይትኽላእ፣ ግደፍ። ለኣኑ እዚ ነገር እዚ ንዓኻ ዝሃስየካ እዩ ብጣዕሚ። ዋ ድሕር ደይ ትፈልጥ ተኾንካ ታሪክ ኣንብብ፣ ታሪክ ኣንብብ። ይኽእሉ ተዝኾኑ ደኣኒ በዓል ሰሃይና ዝዋግኡ ዘለዉ ብኣንጻር ናይ ሓማስ፣ ብኣንጻር ናይ ተኣሽሙ ደኣኒ ደየህልክዎም ድሕር ደኣ ክእሉ ተኾይኖም፣ እዞም ኩሎም ዓበይቲ መንግስታት ዝዋግኡ ዘለዉ ምስ ሰሃይና ኮይኖም ዝዋግኡ ዘለዉ ኣንጻር ናይ ኣሕዋትና ሙጃሂዲን ኣብ ገዛ ዘለዉ ዳ ደይክእልዎም። 2 ዓመት ኮይኑ ይህለዉ ክሳዕ ሎሚ ጠጠው ኢሎም መቱ ኣለዉ፣ ይጠምዩ ኣለዉ። ላኪነሁም ኣይተሰዓሩን። መን ይሕዞም ኣሎ? መን ይድግፎም ኣሎ? ረቢ ስብሓን ወተዓላ። ስለዚ ምስ ቁርኣን ከሪም ዝዋጋእ፣ ኣንጻር እስልምና ዝዋጋእ ኣይተዋፅኦን እያ፣ ኣይተዋፅኦን እያ፣ ኣይተዋፅኦን እያ። سبحان ربك رب العزة عما يصفون وسلام على المرسلين والحمد لله رب العالمين. على نهج الرسول لنا مسير، وعند الله للساعي مصير. شغلنا عن